እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ምዉቕን ዕዙዝን ሰላምታና ኣብ ዘለኹሞ ብምዃን ንድምፂ መድረኽ ክትከታተሉ ተዳሊኹም ዘለኹም ሰማዕትና ከመይ ቀኒኹም? ንሎሚ ዓርቢ 27 ሕዳር መደብና ከም ልሙድ ዝተፈላለየ ትሕዝቶታት ሒዝና ቀሪብና ኣሎና። ብጽሙና ክትከታተሉና ብኽብሪ እናዓደምና ናብ ናይ ሎሚ ዝተዳለወ ዜና ከሕልፈኩም እየ። ሰናይ ጸንሖት። ሰላም፣ ከመይ ትኾኑ ዝኸበርኩም ሰማዕቲ ሬድዮ ድምፂ መድረኽ? ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። መሰረታዊ ዕላማ ምቕያር ወረቐት ናይ ባጤራ ናቕፋ ኣብ ኢድ ውልቀ ሰባት ተኸዚኑ ዝጸንሐ ገንዘብ ንምምራኽ ምዃኑ እንዳተነጸረ ይመጽእ ኣሎ። ኣብ ማይ ሑጻ ንተጋደልቲ ተባሂሉ ዝተሃንጸ ገዛውቲ ነቶም ኣብ ዝተፈላለዩ ፕሮጀክትታት ዕደናን ህንጻን ክሰርሑ ኣትዮም ዘለዉ ቻይናውያን ሰራሕተኛታት ክወሃብ ተወሲኑ። ሓላፊ ቁጠባ ጉዳያት ህግደፍ ኣቶ ሓጎስ ገብረሂወት ኣብ ከባቢ ዛራ ዕደናዊ ንጥፈታት ከተካይድ መዲባ ምስ ዘላ ቻይና ኩባንያ ኣብ ዝመጽእ 4ን 5ን ታሕሳስ ተራኺቡ ኣብ ዝተበጽሑ ውዕላት ክፈራረም እዩ። ኣብቲ ኣብ ሱዳን ዝተኻየደ ዋዕላ ቴሌኮሙኒኬሽን ዝተሳተፈ ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ፣ ናይ ኤርትራ ኣሰራርሓ ምስ ዕላማ ናይቲ ዋዕላ ዝኸይድ ስለ ዘይኮነ ዝርዝራት ክቐርብ ፈቓደኛ ከም ዘይነበረ ተሓቢሩ። ሕቡራት ኢማራት ዓረብ ኣብ ወደብ ዓሰብ ዝርከቡ ሰራሕተኛታት ንናይ ትግሃቶም ሞሳ ኣብ መንጎኦም ክማቐልዎ ዝሃቦ 50,000 ዶላር ኣሜሪካ ናብ ሚኒስትሪ ፋይናንስ ክኣቱ ቤት ጽሕፈት ፕረዚደንት ኣዚዙ። ገለ ኣባላት ሃገራዊ ድሕነትን ብሪጋደር ጀነራል ተኽላይ ማንጁስን ምስ ወኪላት ተቃወምቲ ውድባት ኢትዮጵያ ገልዓሎ ኣብ ዝርከብ ሆቴል ተራኺቦም ተዘራሪቦም። ኣርእስታት ክትከታተሉ ጸኒሕኩም፣ ዝርዝራቱ ድማ ይስዕብ። መሰረታዊ ዕላማ ምቕያር ወረቐት ናይ ባጤራ ናቕፋ ኣብ ኢድ ውልቀ ሰባት ተኸዚኑ ዝጸንሐ ገንዘብ ንምምራኽ ምዃኑ እንዳተነጸረ ይመጽእ ከም ዘሎ ተገሊጹ። ክብን ለጠቕን ቁጠባዊ ንጥፈታት ሃገር ቅልጡፍን ከተስተውዕለሉን ዘጸግም እናኾነ ብምምጽኡ፣ ባንካዊ ምሕደራ ንግዜን ጉልበትን ዓማዊል ዘህልኽ ብምዃኑ፣ ብቐንዱ ከኣ ዜጋታት ንዝግብኦም ማሕበራዊ ኣገልግሎታትን መሳለጥያታትን ብላዕ ከይከፈሉ ስለ ዘይረኽብዎም፣ ገንዘብ ኣብ ኢድካ ሒዝካ ምጽናሕ ከም እንኮ ኣማራጺ ኮይኑ ምጽንሑ ዘመልከቱ ጸብጻባት፣ ህዝቢ ብሓፈሻ፣ ነጋዶ ድማ ብፍላይ ኣብ ቤቶም ዘቐምጥዎ ገንዘብ ቦታ ከይሕዝ ብምባል በብናይ 150 ናቕፋ ክኽዝንዎ ድሕሪ ምጅማሮም፣ ባንክታት ገንዘባዊ ትሕዝኦን ብፍላይ ድማ ናይ 150 ወረቐት ሻቡ ክነጽፍ ከም እተራእየ ይፍለጥ። ንግዳዊ ባንክ ኤርትራ ናብ ሚኒስትሪ ፋይናንስ ኣብ ፈለማ መዓልታት ናይ ወርሒ ጥቅምቲ 2015 ብምስጢር ኣብ ዝለኣኾ ደብዳቤ፣ መንግስቲ ኤርትራ ነጺፉ ንዘሎ ትሕዞ ባጤራ ናቕፋ ንምምሕያሽ ቅልጡፍ ስጉምቲ እንተዘይወሲዱ፣ ንጥፈታት እቲ ባንክ ኣብ ሓጺር እዋን ደው ክብል ልዑል ተኽእሎ ከም ዘሎ ሓቢሩ ከም ዝነበረ ይግለጽ። ተቐይሩ ዘሎ ወረቐት ናይ ባጤራ ናቕፋ ሓድሽ ናይ ሕትመት ዕለት እንተዘይኮይኑ፣ ብመጠን ብዘይካቲ ብቑሩብ ምንኣሱ ይኹን ሕብሪ ዝተገብረሉ ምቅይያራት ኣዝዩ ንኡስ ከም ዝኾነ እዩ ዝንገር ዘሎ። ዝተፈላለዩ ኤርትራውያን ተንተንቲ ቁጠባ ይሕብርዎ ከም ዘለዉ፣ እዚ ብመንግስቲ ኤርትራ ዝትግበር ዘሎ ገንዘባዊ ኣዋጅ ንኩለንትናዊ ቁጠባዊ ንጥፈታት ሃገር ኣልሚሱ ከም ዘሎ ብምሕባር፣ ህዝቢ ነቲ ጸቢብን ቀጻዕን ቅጥዕታት ሒዙ ምስናይ ሓጺር ገደብ ግዜ ዝትግበር ዘሎ ባጤራ ናይ ምቕያር መደብ ክስዕቦን ከይስዕቦን ኣብ ከቢድ ግድል ኣትዩ ከም ዘሎ ብምንጻር፣ ካብቲ ኣብ ዑደት ዝጸንሐ ልዑል መጠን ገንዘብ ህዝቢ እቲ ዝበዝሐ ትርጉም ናብ ዘይህልዎ ወረቐት ክቕየር ተቓሪቡ ከም ዘሎ የተሓሳስቡ። ኣብ ማይ ሑፃ ንተጋደልቲ ተባሂሉ ዝተሃንፀ ገዛውቲ ነቶም ኣብ ዝተፈላለዩ ፕሮጀክትታት ዕደናን ህንፃን ክሰርሑ ኣትዮም ዘለዉ ቻይናውያን ሰራሕተኛታት ክወሃብ ካብ ቤት ፅሕፈት ፕረዚደንት መምርሒ ከም እተመሓላለፈ ተገሊጹ። ኣብ ማዓስከር ደንደን ቃኘው ብዙሓት ገዳይም ተጋደልትን ስንኩላንን ምስ ስድራ ቤቶም ኣብ ጸበብቲ ክፍልታት ይቕመጡ ምህላዎም ዝፍለጥ ኮይኑ፣ እዚ ካብ ቤት ጽሕፈት ፕረዚደንት ተዋሂቡ ዘሎ ሓድሽ ውሳነ ነቶም ኩነታትና ክመሓየሽ እዩ ዝብል ሓሳብ ሒዞም ዝጸንሑ ተጋደልቲ ኣቖጢዕዎም ምህላዉ ተፈሊጡ። ብመሰረት ቅድሚ 5 ዓመት ዝተዋህቦም ቁጽሪ ገዛን ብሎክን፣ እቶም ተጋደልቲ መፍትሒ መንበሪኦም ክርከቡ ትጽቢት እኳ እንተነበሮም፣ ሃንደበት ወፂኡ ብዘሎ ሓድሽ መምርሒ መሰረት ግና እቶም ተጋደልቲ ብሕጂ ኣብ ዝካየድ ፕሮጀክት ምህናፅ ኣባይቲ ንኸመልክቱ ክሕበሮም ከም ዝኾነ እዩ ዝግለጽ ዘሎ። ነዚ ኣብ ማይ ሑፃ ተፈጺሙ ዘሎ በደል ዝተዓዘበ ሓደ ካብ ገዳይም ተጋደልቲ ህዝባዊ ግንባር ንወኪል ድምፂ መድረኽ ኣብ ዝሃቦ ሓበሬታ፣ እቲ ተግባር ፕረዚደንት ኢሳያስ ክሳዕ ክንደይ ብሕሰም ህዝቡ ዝድሰት ከም ዝኾነ ዘንጸባሪቑ ድሕሪ ምባል፣ ምእንቲ ሃገር ዝበለዩ ተጋደልትን ወረስትን ኣብ ሕሰም መነባብሮ መሊሶም ክበልዩ እቲ ፕረዚደንት ከይሰልከየ ይሰርሕ ከም ዘሎ ኣገንዚቡ። ኤርትራ ዝደኸመን ህይወቱን ኣካሉን ዝኸፈለን ዜጋ ዝሓስረላ፣ ብኣንጻሩ ዘውደልደለ ናብ ዝኸብረላ ሃገር ንምቕያራ ፕረዚደንት ኢሳያስ ነዊሕ ይሰርሕ ከም ዘሎ ይፍለጥ። ቅድሚ ሕጂ ንስንኩላን ተባሂሎም ዝተሃንጹ መንበሪ ኣባይቲ ዝተጻፈፉ፣ ነቶም ስንኩላን ከይወሃብ መምርሒ ድሕሪ ምሕላፉ፣ እቶም ንሃገር ኣካሎም ዝሰብኡ ዜጋታት ክሳብ እዛ እዋን እዚኣ ምስ ጸገማቶም ዝኸይድ ናይ ማይን ጽሬትን ትሕተ ቅርጺ ኣብ ዝተሓረሞም ባንኮታት ናይ ማዓስከር ደንደንን ኣልጌንን ይቕመጡ ኣለዉ። ብኣንጻር እዚ ብዙሓት ነታ ሃገር ቅንጣብ ዘየበርከቱላ ኣብ ወጻኢ ዝቕመጡ ደገፍቲ ክራማት ዝኣትውዎ ዘብለጭልጩ ገዛውቲ ኣብቲ ብመሬት ቦንድ ተባሂሉ ዝፍለጥ ኣከባቢ ምስርሖም ንስግንጢርነት ኩነታት ናይ ህግደፍ ኤርትራ ዘንጸባርቕ እዩ። ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ዝቆጻጸሮ ስምምዕ ሚኒስትሪ ጸዓትን ማዕድንን ምስታ ኣብ ከባቢ ዛራ ዕደናዊ ንጥፈታት ከተካይድ መዲባ ከም ዘላ ዝንገረላ ናይ ቻይና ኩባንያ ኣብ ዝመጽእ 4ን 5ን ታሕሳስ ተራኺቡ ኣብ ዝተበጽሑ ውዕላት ክፈራረም መደብ ከም ዘለዎ ወኪላት ድምፂ መድረኽ ካብ ውሽጢ ሃገር ሓቢሮም። እዚ ኣብ መንጎ ሚኒስትሪ ጸዓትን ማዕድንን እታ ቻይናዊት ኩባንያን ዝኽተም ዘሎ ውዕል ከም ልሙድ ኣብ ከውሊ ክካየድ ከም ዝኾነ ዘፍለጡ ወኪላትና፣ እቲ ናይ ዕደና መደብ ብነበርቲ ዛራን ከርከበትን ክፍለጥ ሲትረፍ ካብ ዞባዊ ምምሕዳር ዞባ ዓንሰባ እውን ዝተኸወለ ከም ዝኾነ ኣረዲኦም ኣለዉ። ከም ዝፍለጥ ካብ ጽላት ዕደና ዝእከብ ዘሎ ልዑል መጠን ገንዘብን ኣብቲ ጽላት ምስ ናይ ወጻኢ ኩባንያታት ዝብጻሕ ውዕላትን ብመንገዲ ፕረዚደንትን ሓላፊ ቁጠባዊ ጉዳያት ህግደፍን ጥራይ እዩ ዝምእዘን ዘሎ። መንግስቲ ኤርትራ ዝኾነ ዜጋ ከምኡ እውን ነባሪ ኣብ ጥቓተን ኣብ ዝተፈላለዩ ከባቢታት ሃገር ተደኪነን ዝርከባ ኩባንያታት ዕደና ክቐርብ ከም ዘይመርጽ፣ ብፍላይ ኣብተን ኩባንያታት ዝዕደናሎም ከባቢታት ዝርከቡ ነበርቲ ኩለንትናዊ ምንቅስቓሶም ብኣባላት ጸጥታ ቀጻሊ ምክትታል ከም ዝግበረሉ እዩ ዝግለጽ። መንግስቲ ኤርትራ ነዘን ናይ ዕደና ኩባንያታት ንጥፈታተን ዘካውናሉ ትሕተ ቅርጺ ክውንና ሰፊሕ መሬት ይጉናዓለን ከም ዘሎ፣ እዚ ድማ ማሕበረ ቁጠባዊ ህይወት ነበርትቶም ዕደናዊ ንጥፈታት ዝካየደሎም ከባቢታት ብቐጥታ ክብረዝ ጠንቂ ይኸውን ከም ዘሎ ዝሓበሩ ምንጭታትና፣ ኣብ ከም ቢሻን ዛራን ዝርከቡ ዝበዝሐ ክፋል መነባብሮኦም ኣብ መጓሰ ዝምርኮስ ነበርቲ ሰፊሕ መሬቶምን ቁጠባዊ ንጥፈታቶምን በተን ኩባንያታት ተዘሚቱ ምህላው የተሓሳስቡ። ኣብቲ ኣብ ሱዳን ዝተኻየደ ዋዕላ ቴሌኮሙኒኬሽን ዝተሳተፈ ሚኒስትር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ፣ ናይ ኤርትራ ኣሰራርሓ ምስ ዕላማ ናይቲ ዋዕላ ዝኸይድ ስለ ዘይኮነ ዝርዝራት ከቕርብ ብፍቓደኛ ከም ዘይነበረ ምንጭታት መድረኽ ካብ ከተማ ከሰላ ሓቢሮም። እቲ ካብ 22 23 ሕዳር ኣብ ትሕቲ ሓበሬታ ቴክኖሎጂ ንዓይነት ብቕዓትን ግሉጽነትን ዝብል ቴማ ዝተኻየደ ዋዕላ፣ ኤርትራ ንሕግታት ቴሌኮሙኒኬሽን ዝምልከት ወረቐት ከተቕርብ ተሓቲታ ከም ዝነበረት፣ ይኹን ግን ኤርትራ ኣብዚ ጉዳይ እተቕርቦ ወረቐት ከም ዘይህሉ ሚኒስተር ተስፋስላሴ ካብ መንግስቲ ብዝተዋህቦ መምርሒ መሰረት ይቕሬታ ከም ዝሓተተ ምንጭታትና ኣረዲኦም። ኣብ ኤርትራ ቴሌኮሙኒኬሽን ብመሰረቱ ንጸጥታዊ ምክትታል ዝውዕል ኮይኑ፣ ኣብዚ እዋን እዚ ናይ ምጽንጻን መሳርሒታት ዝተኽሉን ዘሰልጥኑን ብዙሓት ቻይናውያን ከም ዝርከቡ ይፍለጥ። ኣቶ ተስፋስላሴ ብርሃነ ቀንዲ ስርሑ ምውህሃድ ናይዚ ምጽንጻን ኮይኑ፣ ናብቲ ቦታ ዝተመረጸሉ ምኽንያት እውን ምስ ሃገራዊ ድሕነት ብዘለዎ ናይ ስራሕ ዝምድና ምዃኑ ኣብ ቤት ጽሕፈት መራኸቢታትን መጓዓዝያን ዘለዉ ክኢላታት ይሕብሩ። ኣብቲ ዋዕላ ብዙሓት ናይ ቴሌኮሙኒኬሽን ክኢላታት ተሳተፍዎ ኮይኑ፣ ዝተፈላለዩ ንምጥቃም ቴክኖሎጂ ሓበሬታ ኣብ ምዝርጋሕ ሓበሬታ፣ ስርዓተ ባንክ፣ ስርዓተ መንግስታዊ ምምሕዳር፣ ኣቕርቦት ኢንተርነት ብትሑት ዋጋ ዘትዩ። ኣብ ኤርትራ እዞም ኩሎም ኣብ ላዕሊ ዝተጠቕሱ ኣገልግሎታት ስለ ዘይድለዩን ዘይፍቀዱን፣ ሚኒስተር መራኸቢታትን መጓዓዝያን ብዛዕባ ኣሰራርሓ መንግስቱ ክዛረብ ፈቓደኛ ስለ ዘይኮነ ይቕሬታ ክሓትት መሪጹ። መንግስቲ ሕቡራት ኢማራት ዓረብ ኣብ ወደብ ዓሰብ ዝርከቡ ሰራሕተኛታት ጓሓፍ ኣብ ምጽራግን ኣብ እዋን ለይቲ ብምስርሖምን ናይ ትግሃቶም ሞሳ ኣብ መንጎኦም ክማቐልዎ ነቶም ሰራሕተኛታት ዝሃቦ 50,000 ዶላር ኣሜሪካ ናብ ሚኒስትሪ ፋይናንስ ክኣቱ ቤት ጽሕፈት ፕረዚደንት ኣዚዙ። እቲ ብዕለት 23 ሕዳር ካብ ቤት ጽሕፈት ፕረዚደንት ዝተላእከ ከቢድ መጠንቀቕታ፣ ዝኾነ ናይ ገንዘብ ርክብ ዋላ እውን ንመቕሸሽ ኢሉ ዝወሃብ ምስ ወከልቲ ኢማራት ዓረብ ከይግበር፣ እቲ ዝግበር ርክባት ድማ ብመንገዲ ቤት ጽሕፈት ፕረዚደንት ክኸውን ዘፍለጠ እዩ። እዚ ከም ህያብ ዝተዋህበ 55,000 ዶላር ኣሜሪካ፣ ወኪል ናይቶም ኣባላት ሰራዊት ኢማራት ነቶም ኣብ ምውራድን ምጽዓንን ጓሓፍ ኣብ ምጽራግን ናይ ማይ ትሕዝቶ ምቕራብን ዝነጥፉ ሰራሕተኛታት ወደብ ዓሰብ ናይ ስራሕ መንፈሶም ብንዋታዊ ደገፍ ንምኽሓሶም ብጥረ ገንዘብ ዝተዋህብዎ ምንባሩ ተፈሊጡ። በዓል መዚ ወደባት ኤርትራ ኣከናዊኑ ነቶም ሰራሕተኛታት ክመቕሎም ዝተዋህበ መቕሽሽ ከም እተመንዝዖም ድሕሪ ምግንዛቦም፣ እቶም ሰራሕተኛታት ሕርቃኖም ብጋህዲ የርእዩን ኣብ ልዕሊኦም ዝተፈጸመ ራስያን ወከልቲ ኣባላት ሰራዊት ኢማራት ይሕብሩን ከም ዘለዉ ይግለጽ ኣሎ። ናይ መወዳእታ ዜና። ገለ ኣባላት ሃገራዊ ድሕነትን ብሪጋደር ጀነራል ተኽላይ ማንጁስን ምስ ወኪላት ተቃወምቲ ውድባት ኢትዮጵያ ገልዓሎ ኣብ ዝርከብ ሆቴል ተራኺቦም ብዛዕባ ውጽኢት ኣቐዲሞም ክካየዱ ናይ ዝጸንሑ ኣኼባታቶምን መጻኢ መደባቶምን ከም እተዘራረቡ ምንጭታትና ካብ ባጽዕ ሓቢሮም። 14 ዝኾኑ ወኪላት ናይ ኣብ ወጻኢ ዝርከባ ውድባት ኢትዮጵያ ምስ ግንቦት 7 ንምርኻብ ካብ 16 ክሳብ 18 ሕዳር ናብ ኣስመራ ምእታዎም ዝዝከር ኮይኑ፣ እቶም ወኪላትን ነቲ ክካየድ ተመዲቡ ዝነበረ ኣኼባታት ዜናዊ ሸፈነ ክትህብ ብሓደ ጋዜጠኛ ኢሳት ተመሪሓ ካብ ሆላንድ ዝመጸት ጉጅለን ብሕቡእ ናብ ባጽዕ ምውራዶም ይፍለጥ። ኣብዚ ብዕለት 22 ሕዳር ናይ ኣጋ ምሸት ሰዓት 4 ዝተኻየደ ርክብ፣ እተን ወከልቲ ውድባት ኢትዮጵያን ወከልቲ መንግስቲ ኤርትራን ኣብ ዕጹው ማዕጾ ከም እተኻየደ ዘረድኡ ምንጭታትና፣ ካብቶም ካብ ወጻኢ ዝመጹ ወኪላት ህያብ ንፕረዚደንት ከም ዘረከቡን፣ እቲ ህያብ ናይ ኢሳያስ ገጽ ኣብ ናይ ኣንበሳ ቅርጺ ዘለዎ ብወርቂ ዝተሰርሐ ከም ዝነበረን ተፈሊጡ። ቀጺሉ ክቐርብ ተዳልዩ ዘሎ ትሕዞና ትንታነ ዜና ይኸውን። ናብቲ መደብ ከስግረኩም እየ። ቢቢሲ ናብ ኤርትራ ሓሊንዎ ዘሎ ፈነወ ሬድዮ ሓጺር ማዕበል ብዓይኒ ተንተንቲ። ኣብዚ ሳልስቲ እዚ መደበር ሬድዮን ቴሌቪዥንን ቢቢሲ ናብ ከም ኤርትራን ሰሜን ኮርያን ዝኣመሰላ ሃገራት ዓሊሙ ብመንገዲ ወግዓውያን ቋንቋታት እተን ሃገራት ዝስራዕ ፈነወ ሓጺር ማዕበል ካብ ዝመጹ 2 ዓመታት ጀሚሩ ዝትግበር መደብ ወጢኑ ምህላዉ ይገልጽ ኣሎ። እቲ ብሪጣንያዊ መደበር ነዚ ዝገልጽ ዘሎ፣ መንግስቲ ሃገሩ ንምብራኽ ሸፈነኡ ካብ 2017 ፈሊሙ ዓመታዊ ኣስታት 130 ሚልዮን ዶላር ኣሜሪካ ክምጥወሉ ከም ዝኾነ ድሕሪ ዝተዋህቦ መረጋገጺ እዩ። መደበር ሬድዮን ቴሌቪዥንን ቢቢሲ ክሳብ ዓመተ 2022 ዜናዊ ሸፈንኡ ንኣስታት 500 ሚልዮን ህዝብታት ክባጻሕ ሓሊኑ ከም ዘሎ ምስ ሓበረን፣ ሰሪዕዎ ዘሎ መደብ ብመልክዕ መጽናዕታዊ ሰነድ ናብ መንግስቲ እታ ሃገር ምስ ኣቕረበን እዩ እቲ መጠን ገንዘብ እቲ ክስልዓሉ ከም ዝኾነ ተነጊርዎ ዘሎ። እቲ ክስላዕ ተመዲቡ ዘሎ ልዑል መጠን ገንዘብ ብመሰረቱ ሸፈነን ዲጂታላዊ ተወዳዳርነትን እቲ መደበር ንምትርናዕ ጥራይ ዘይኮነ፣ ፖለቲካዊ ዕጹውነት፣ ራሕቂ፣ ተነጽሎን ዘይኣስራሒ ጸጥታዊ ትሕተ ቅርጺ ኣብ ዘለወን ሃገራት ዝጸንሐ ጽልዋን ስራሕን እቲ መደበር ብተዛማዲ ንምዕባይ እውን እዩ። መደበር ሬድዮን ቴሌቪዥንን ቢቢሲ ናብ ኤርትራ ኣቕኒዕዎ ዘሎ ሓድሽ መደብ ንህሉው ማሕበረ ፖለቲካዊ ከይዲ መንግስቲ ኤርትራ ብኸመይ ክጸልዎ ይኽእል ንዝብል ግድል ዝተፈላለዩ ትንተናታት እዮም ዝወሃቡ ዘለዉ። እቲ ብሪጣንያዊ መደበር ናብ ኤርትራ ከማእዝኖ ደልዩ ዘሎ ሓድሽ ፈነወ ሓጺር ማዕበል ብቋንቋታት ትግርኛን ዓረብን ከም ዝኸውን ልዑል ግምት ይወሃብ እኳ እንተሃለወ፣ ብመሰረቱ እዚ ሓድሽ ፈነወ እንተሰሚሩ ነቲ ኣብ ውሽጢ ዘሎ ህዝቢ ኤርትራ ብኸመይ ክጸሉ? ንብዙሕነትን ርኽበትን ሓበሬታ ብጋህዲ ዝቃወም መንግስቲ ኤርትራ ነዚ ይበጋገሳሉ ዝበሃል መደብ ካብ እግሪ ተኽሉ ንምቑጻይ ክጽዕት ምዃኑ ዝኣምኑ ተንተንቲ፣ ሓድሽ መደብ እቲ ብሪጣናዊ መደበር ዓቢ ብድሆ ይጽበዮ ከም ዘሎ የገንዝቡ። መንግስቲ ኤርትራ ንሓበሬታን ኣመንጨውቱን ንምዕባስ ዘይተኣደነ ገንዘባውን ጉልበታውን ወፍሪ ክገብር እዩ ዝረአ። እዚ ድማ እቲ መንግስቲ ንቕሓት ህዝቢ ኤርትራ ናብ ዝተሓተ ደረጃኡ ክወርድ ወይ እውን ኣብቲ ዘለዎ ደው ክብል እንተዘይክኢሉ ስግኣት ንቐጻልነት ስልጣኑ ገይሩ ስለ ዝወስዶ እዩ ዝብሉ እቶም ተንተንቲ፣ ቢቢሲ ሓሊንዎ ዘሎ ሓድሽ መደብ ነዚ ክውንነት እዚ ዝሰፈረ ክኸውን ከም ዝግባእ እውን የዘኻኽሩ። እዚ ቢቢሲ ከም መደብ ሰሪዕዎ ዘሎ ፈነወ ሓጺር ማዕበል ናብ ኤርትራ ንህዝቢ ዝህልዎ ረብሓ ገዚፍ ኮይኑ፣ ነቲ ህዝቢ ግን ኣብ ሓደጋ ከውድቖ ከም ዝኽእል ዝኣምኑ ካልኦት ተንተንቲ ይሕብርዎ ከም ዘለዉ እውን፣ ዝበዝሑ ሰማዕቲ ናይቲ ናብ ኤርትራ ክበጽሕ ዝድለ ዘሎ ፈነወ እቲ ኣብ ውሽጢ ሃገር ዘሎ ህዝቢ ስለ ዝኾነ፣ መንግስቲ ኤርትራ ብዘለዎ ዘቤታዊ ስለያዊ ዓብላልነት ኣብ ልዕሊ ተኸታተልቲ እቲ ፈነወ ጸቕጥታትን በደላትን ከዛይድ ከም ዝኽእል እዩ። ልዕሊ 60 ሚእታዊት ካብ ህዝቢ ኤርትራ ምስ ፈነወ ሬድዮ ቅርበት ዘለዎ ከም ምዃኑ መጠን፣ ናብኡ ክበጽሕ ዝድለ ሓበሬታን ትምህርትን ብመንገዲ ማእከሎትን ሓጸርትን ማዕበላት ምስ ዝምራሕ ዝርከብ ኣድማዕነት ልዑል ከም ዝኾነ እዩ ዝንገር። ኣብ ወጻኢ ሃገራት ኮይነን ንፖለቲካዊ ንቕሓት ኣብ ህዝብን እቲ ንቕሓት ዝቕልሶ ዲሞክራሲያዊ ለውጥን ክውን ንምግባር ብዝቃለሳ ኤርትራውያን ፖለቲካውያን ሓይልታት ዝውነና መደበራት ሬድዮ ብፈነወ ሓጺር ማዕበል ኣቢለን ኣብ እዝኒ ነፍሲ ወከፍ እቲ ኣብ ውሽጢ ሃገር ዘሎ ዜጋ የንብራ ምህላወን ከም ኣብነት ንምቕባሉ ኣየሸግርን። እዚ ቢቢሲ ሓሊንዎ ዘሎ ሓድሽ መደብ ኪንዮ ምንቃሕን ምቅላሕ እዋናዊ ጸገም ኤርትራውያንን ዝሓስቦ ባህላውን ናይ ረብሓን ወራር ከይህሉ ዝሕብሩ ንፖለቲካዊ ሓበሬታ ብኹሉ መኣዝናቱ ዝትንትኑ ክኢላታት እውን ኣይተሳእኑን። ቢቢሲ ካብተን ብዓበይቲ ኮርፖሬሽናት ሃገራት ምዕራብ ዝምወላን ዝውነናን መደበራት ስለ ዘይፍለ፣ እዚ ብመንግስቱ ልዑል መጠን ገንዘብ ምስ ተጎንዖ ክሰርዖ ዝሸባሸብ ዘሎ ሓድሽ መደብ ዕላምኡ ጸቢብ ከይከውን ልዑል ግምት ከም ዘሎ እዮም እቶም ክኢላታት ዝሕብሩ ዘለዉ። ቢቢሲ ካብ ቀዳሞት ሸየጥቲ ምዕራባዊ ሕልምን ረብሓን ብሓፈሻ፣ ዓባይ ብሪጣንያ ድማ ብፍላይ ከም ዝኾነ ይዝረብ እዩ። እቲ ተባሂሉ ዘሎ ልዑል ገንዘብ ከም ዝተሰልዐ ምስ ተነግረ፣ ወሃብ ቃል እታ መደበር ንማዕከናት ዜና ብሪጣንያ ኣብ ዝሃቦ ሓበሬታ፣ ምስፋሕ ፈነወኣዊ ዓቕሚ እታ ካብ ረቀቕቲ ሓይሊ ብሪጣንያ ብቐዳምነት እትጥቀስ ምዃና ዝገለጻ መደበር፣ ኣብ ምዝርጋሕ ክብርታትን ረብሓታትን ብሪጣንያ ተወሳኺ ተራ ክትጻወት ምዃና ምውክኡ ድማ ናይዚ ኣብነት ከይኮነ ኣይተርፍን። መንግስቲ ኤርትራ እዚ ብቢቢሲ ተሰሪዑ ዘሎ ሓድሽ መደብ እንተሰሚሩ፣ ተቐባልነት ንኸይረክብ መሰረታዊ ዕላማ ናይቲ መደብ ክቡር ባህልን ልምድን ህዝቢ ኤርትራ በሊልካ ብምዕራባዊ ቅዲ ንምትክኡ ዝዓለመ እዩ ዘስምዑ ጎስጓሳት ሻቡ ከም ዘጋውሕ ፍሉጥ ኮይኑ፣ ኣብዚ እዋን እዚ ህዝቢ ኤርትራ ወኒንዎ ዘሎ ንቕሓትን ሰኣን ዘቤታዊ መግዛእቲ ተመኪሩሉ ዘሎ ንዝኾነ ሓበሬታን ኩነትን ሃንደራ ኢልካ ናይ ዘይምውሓጥ ሜላን ተጠቒሙ ዘድልዮ ጥራይ ከልዕል ከም ዝኾነ እዮም ንማሕበራዊ ስሩዕነት ህዝቢ ኤርትራን በጺሕዎ ዘሎ ምዕባለን ዝከታተሉ ወገናት ዝሕብሩ ዘለዉ። መደብ ዞባዊ ጉዳያት ቀጺሉ ክቐርብ መስመር ሒዙ ዘሎ ትሕዞና እዩ፣ ክስዕብ እዩ። ዕቑር ዓቕሚ መንእሰያት ኤርትራ ዕድል ጥራሕ እዩ ዝደሊ። ኣብዚ ቅንያት እዚ ኣብ ሩዋንዳ ኣብ ዝተኻየደ ዙር ቅድድም ብሽክለታ ኤርትራውያን ተቐዳደምቲ ነቲ ውድድራት ብብቕዓት ብጋንታን ውልቅን ዓብሊሎም ኣዝዩ ዕዉት ውፅኢት ኣመዝጊቦም ኣለዉ። ሬድዮ መድረኽ ነዞም ሳላ ብቕዓቶም ስም ሃገሮም ዘጸውዑ፣ ባንዴራ ሃገሮም ልዕሊ ካልኦት በሪኻ ከተንበልብል ዝገበሩ ተቐዳደምትን ደገፉ ዘይፈሊ ህዝብን ብፍላይ ድማ ኣፍቃሪ ስፖርት ዮሃና ይብል። እዚ ካብ 1988 ዝጀመረ ዙር ሩዋንዳ ዝበዝሐ እዋኑ ብሩዋንዳውያንን ደቡብ ኣፍሪቃውያንን ተዓብሊሉ እዩ ጸኒሑ። ዓወት ኤርትራውያን ተቐዳደምቲ ንኤርትራ ጥራይ ዘይኮነ ንቀርኒ ኣፍሪቃ ብዓብዩ ድማ ነቲ ኣህጉር ዓቢ ዓወት እዩ። ቅድሚ ሕጂ እውን ኣብ ዙር ፈረንሳ ዝተዓትረ ዓወት ዓቕሚ ኤርትራውያን መንእሰያት ብድሙቕ ዘመስከረ እዩ። ኤርትራውያን ኣብ ስፖርታዊ ዓውዲ ጥራይ ዘይኮነ ኣብ ካልእ ዓውድታት እውን ጸብለል ዝብሉ ዕዉታት እዮም። ምስ ናይዚ ኩሉ መከራ ዶባት ሰጊሮም ባሕርታት ጥሒሮም ኣብ ስደት ኣብ ዝበጽሕሉ እዋን ኤርትራውያን ብፍላይ ድማ እዞም ድሒሮም ዝመጹ ዘለዉ መንእሰያት ናይ ስራሕ ባህሎም፣ ህርኩትናኦም፣ ናይ ትምህርትን ፍልጠትን ጽምኣቶምን ጻዕሮምን ንብዙሓት ዘገረመ እዩ። ለይትን መዓልትን ጽዒሮም ድሕሪት ዝገደፍዎ ህዝቦም ንምሕጋዝ ብቐጻሊኦም ብቁጠባን ንዋትን ደገፍ ዝገብሩ ዘለዉ። ተራን ሓይልን መንእሰያት ከምዚ ኣብ ላዕሊ እተገለጸ ሓያልነቱ መስካር ዝሓትት ኣይኮነን። እዚ ግን ኣብቲ ክኾኖ ዝግባእ በጺሑ ማለት ኣይኮነን። ምኽንያቱ እቲ መንእሰይ ኩሉ ዕድላቱ፣ ኩሉ መሰላቱ ተገፊፉ እዩ ጸኒሑ። መንእሰይ ኤርትራ እዚ ከሰላስሎ ዝጸንሐ ዓወት እዞም ኩሎም ዕድላቱ እውን ተኸሊኡ ከሎ እዩ። መንእሰያት ዝግብኦም ዕድል እንተዝረኽቡ፣ ናጽነቶምን ሓርነቶምን ተጎናጺፎም ክእለቶም ዝብርብሩሉ፣ ዓቕሞም መሊሶም ዝነድቁሉ ዕድል እንተተረኺቡ፣ ክገብርዎ ዝኽእሉ ልዑል ውጽኢት ንምግማቱ ዝከኣል እዩ። ኤርትራውያን መንእሰያት ዛጊት ከይሓስቡን ከይምርምሩን ሓንጎሎም ኣብ ትሕቲ ኣርዑት ተቐይዱ፣ ከይመሃሩን ከይምኮሩን ምንቅስቓስን ሓርነትን ተነፊጎም ኣብ ፍልጠትን ክእለትን ከየድህቡ ናቶምን ናይ ስድራ ቤቶምን ቅሳነትን ሰላምን ተሓሪሞም ኣለዉ። ስለ ዝኾነ ዕቑር ክእለቶም ከውፅኡ ኣይከኣሉን። ኣብ ሰሃራታት ኣሞራ ዝበልዑ ሬሳታት መንእሰያት፣ ኣብ ማእከላይ ባሕሪ ዝተዋሕጠ ህይወት መንእሰያት፣ ኣብ ሲናያት ዝተዘልዘሉ ውልዶታት፣ ክንደይ ካብኦም ስፖርተኛታት፣ ክንደይ ጥበበኛታት፣ ክንደይ ተመራመርቲ፣ ክንደይ ሳይንቲስት፣ ክንደይ ሓረስቶት፣ ክንደይ ሰራሕተኛታት፣ ክንደይ መራሕቲ፣ ክንደይ ፈላስፋታት፣ ክንደይ ምሁራት ክኾኑ ዝኽእሉ ከም ዝነበሮም ርዱእ እዩ። ስለ ዝኾነ ኤርትራ ከምዚ ሎሚ ብስደትን ጥሜትን ብጭቆናን ፋሕብትንን ዘይኮነ፣ ብዓወትን ፍልጠትን ብትምህርትን ምህዞታትን ክትልለ መታን፣ እቲ ነዚ ጠንቅታት ዘበግስ ዘሎ ምልካዊ ስርዓት ክእለ ኣለዎ። ደጊምና ዮሃና ንድሙቕ ዓወታት ኤርትራውያን ስፖርተኛታት ኣብ ሩዋንዳ። ሰላም፣ ከመይ ኣምሲኹም ክቡራት ሰማዕትና? ህልው ኩነታት ባጤራ ናቕፋ ብዝምልከት ምስ ኣቶ ክብሮም ዳፍላ ዘካየድናዮ ቃለ መሕትት ሒዝናልኩም ቀሪብና ኣለና። ኣቶ ክብሮም ዳፍላ፣ እንኳዕ ደሓን መጻእካ። ኣብዚ ጉዳይ ባጤራ ናቕፋ ብዝምልከት፣ ስርዓት ኣስመራ ናቕፋ ተሳኢኑ ብዝብል ምኽኒት ኩሉ ሰብ ዘለዎ ናቕፋ ክረክብ መምርሒታት ኣውፂኡ ኣሎ። መጀመርያ እቲ ወፂኡ ዘሎ መምርሒታት እንታይ ከም ዝብል ብትኽክል ክተብርሃልና፣ ምስኣ ኣስዕብ ኣቢልካ ከዓ፣ እንታይ እዩ ናይዚ ዕላማ? ኣብ ምንታይ ንምብፃሕ ወይ እንታይ ንኽገብር እዩ እዚ ዓይነት መምርሒ ኣውፂኡ ዘሎ? ስለዚ እዚአን ክተብርሃልና መጀመርያ። ኦኬ፣ የቐንየለይ ፈበን፣ ነዚ ዕድል ስለ ዝሃብክኒ። እዚ ምቕያር ወረቐታዊ ባጤራ እዮም ዝብልዎ፣ ካብ ዝወፅእ ዳርጋ ናብ ወርሑ ገማገም ኣሎ እቲ ኣዋጅ። እቲ ባህሪ ናይቲ ስርዓት፣ ናይ ስርዓት ኢሳያስ እዩ ዘንፀባርቕ። ሓደ እንሆ ብግስ ኢልካ ከም ወተሃደራዊ ትእዛዝ ሂብካ ሎሚ እንታይ ተረኽበ ኢሉ ሰብ ከም ዝሻቐልን፣ ናተይ ዕድል ኣብዚ ሕጂ ወፂኡ ዘሎ እንታይ ክኸውን እዩ ኢሉ መልሲ ዘይብሉ ነገር ነንሕድሕዱ ክሻቐልን ክተሓታተትን ንምግባር ዝወፀ ምዃኑ ብሩህ እዩ። ኣብቲ ዝርዝር ከይኣተኻ ስለምንታይ ናይ ባጤራ ዓይነት ዓቢ ነገር ብሓንቲ ንግሆ ብኣዋጅ ተውፅኦ ኣይኮነን። ኩሉ ሻዕ ኣብ ህዝቢ ገለ ብዛዕባኡ ዘሎ ሽግር እንዳተዛረብካ ጸኒሕካ መወዳእታ ፍትሑ እዚ እዩ እንዳበለ ዝመጽእ ነገር እዩ። ህዝቢ ጸኒሑ ፈሊጥዎ ዝጸንሕ ብውሕዱ ኣብቲ ዓውዲ እቲ ዘለዉ ፈሊጦሞ ክጸንሑ ዝግባእ ጉዳይ እዩ። መንግስቲ ክድሓር ከመይ ገይሩ ይፈትሖ፣ ሓደ ቴክኒካዊ ነገር ከምዚ ሕጂ ኢሉ ዘሎ ንቐይሮ ክብል ይኽእል እዩ። ግን ሰብ ኣብ ሓንጎሉ ዘይጸንሐ ኣምጺእኻ ብሓንቲ መዓልቲ ብኣዋጅ እሞ እቲ ብሓደ ወተሃደራዊ ዝመስል ራዕዲ ዘእቱ ዓይነት ኣዋጅ ጌርካ ክተውፅኦ ከለኻ፣ ዕላምኡ እንታይ ምዃኑ ኣይስወርን እዩ ካባና። እቲ ባህሪ ናይቲ ወተሃደራዊ ጠባይን ናይ ምርዓድ ጠባይን ናይቲ ስርዓት እዩ። ግን ደሓን ኣብቲ ክሳይ ንመለስ ሓድሽ ኣይኮነናን እዩ። ብዝተፈላለየ መገዲ ኣዋጅ ኣውፂኡ ድሕሪ እዚ ዕለት እዚ ከምዚ ኣይከውንን እዩ፣ ድሕሪ ዕለት እዚ ከምዚ ዝገበረ ባዕሉ ሓላፍነት ይወስድ ገለ ዝብል ብዙሕ ሰሚዕና ስለ ዝኾንና ኣይድምፁን እዩ። ናይ ገንዘብ ምዃኑ ግን የገርም። እቲ ኣዋጅ ምስ ወፀ፣ ኩሉ ሰብ ከምቲ ትፅቢት ናይቲ መንግስቲ ብዛዕባኡ ከውፅእን ከውርድን ብዛዕባኡ ክትንትንን ኣቢሉ ንሕና እውን ገለ ርእይቶታትና ሂብና ኢና። እንታይ እዩ፣ ብቐዳምነት ከም ግቡእ እንተኾይኑ ወረቐታዊ ወይ ከዓ ወረቐት ሓደ ብሓደ ምቕያር ዜና ክኸውን ኣይክእልን እዩ። ምኽንያቱ፣ ሓደ ናቕፋ ዝነበረ ወረቐት ብሓደ ናቕፋ ካልእ እንተቐይርካ ስእሊ ወይ ካልእ ምፅብባቕ ናይቲ ወረቐት ብምግባር ዘውፃእኻዮ ኣዋጅ ኣየድልዮን እዩ። እወ። ክብሪ ናይቲ ገንዘብ ወሪዱ እንተዝኸውን ነይሩ፣ ምስ ሓደ ቁጠባዊ ቅልውላው ኣተኣሳሲርካ ንኸምዚ ተገብረ ምበልና እሞ ኣብቲ ግዜ እቲ ብዛዕባ ሱዳን፣ ኣብ ቴስትታት ገይሮሞ ዝነበሩ ኣብ ዚምባብወ ከምኡ ዝገበርዎ ዘኪርና ተዛሪብና ኢና። እወ። እዚ ግን ሓደ ብሓደ እዩ ዝቕየር ኢሉ ኣምፅኡ። ሕጂ እንታይ ደልዩ እዩ ዝብል ሕቶ ኣብ ህዝቢ ብዙሕ መፂኡ ነይሩ። ሓደ ካብኡ ናይ ህዝቢ ገንዘብ ሓቢኦም ዘለዉ ምርካብ እዩ ዝብል ኣሎ። እዚ እውን ልክዕ እዩ። እቲ ካልእ ድማ፣ ምስቲ ናቶም ፀገም፣ ምስቲ መንግስታዊ ፀገም ዝተኣሳሰር እዩ ኢልና እውን ጠቒስና ኢና። ኣብ ቁጠባዊ ሕውየት ንምግባር ግን ንኣብነት ኢንፍሌሽን ነይሩ ኣብ ዓዲ ይመፅእ ስለ ዘሎ ንዕኡ ወይ ኢንፍሌሽን ማለት ዝቕባበ ናይ ቁጠባ ክመፅእ እዩ እሞ ንዕኡ መከላኸሊ እዩ ኢልካ ምፅብባቕ ግን ወይ ካልእ ቁጠባዊ መተዓራረይ ክገብር መንግስቲ ከም ልሙድ ዝገብሮ ኢልካ ግን ክተፀባብቆ ዘይግባእ እዩ። ምኽንያቱ ሓደ ብሓደ ዝቕየር ዘሎ ገንዘብ ስለ ዝኾነ ምንም ለውጢ ኣየምፅእን። እምበኣር ሕጂ እቲ ኣዋጅ፣ ቀዳማይ ነገር መሰል ናይ ሰብ ኣዝዩ ዝገፍፍ እዩ። እንታይ ማለት እዩ? ሰብ ሲ ኣብ ዝተወሰነ ግዜ ኣብ ሽዱሽተ ሰሙን ወይ ኣብ ወርሒ መፂኡ ዘለዎ ኣብዚ ቦታ እዚ ክቐምጥ ኣለዎ፣ ፎርም ክመልእ ኣለዎ ወዘተ። ካብ ምንታይ እንታይ ኣምፂእዎ? ገንዘብ፣ ሰብ ዘዋህለሎ ዝወረሶ ብዝተፈላለየ መገዲ ዝሓዞ ገንዘብ ፎርም እንዳመላእኻ ክትመልሶ እንታይ ኣድለየ? ዩሮ ዝኣክል ኣብ ኤውሮጳ ክቕየር ከሎ ዘለካ ገንዘብ ኣምፂእኻ ውሰድ ካልእ እዩ ተባሂሉ እምበር ካልእ ነገር ዝመልኦ ፎርም የብሉ ገለ የብሉ። እወ። ሕጂ ግን ኣብ ባንክ ዝኸደሉ፣ ካብ ባንክ ወፂኡ ናብ ቤት ፅሕፈታት ዝኸደሉ ናይ ህፁፅ ኣዋጅ ግዜ፣ ናይ ህፁፅ ግዜ ኣዋጅ ዝመስል ምግባሩ፣ ገለ ናይ ምጥቃዕ ንህዝቢ ናይ ምድሃል ስጉምቲ ምዃኑ ይፍለጥ እዩ። ፈሊጥና ኣለና። ሕጂ ኣብ ብዙሕ ኣብ ዝሓተትናዮ ግዜ እንታይ እቲ ፀገም ንከምዚ ዘምፀ እንዳበልና ኣብ ንሓተሉ ዘለና ግዜ ንረኽቦ ዘለና ሓበሬታ እቲ ኣብ ውሽጢ ባንክ ዘሎ ናይ 100ን ናይ 50ን ብምሉእ ተፀንቂቑ ተወዲኡ እዩ። የለን። ወረቐት ናይ 50ን ናይ 100ን ህዝቢ ናብ ባንክ ኣየምፅኦን ኣሎ። ኣብ ገዝኡ ሒዝዎ ኣሎ። እዚ ዝኾነሉ ምኽንያት ድማ ካብቲ ምድኻም ናይቲ ባጤራ እዩ። ብብዝሒ ገንዘብ ዘንቀሳቕሱ ሰባት ነጋዶ ይኹኑ ካልኦትን ኣብ ምግዛእ ኣብ ምዕዳግ ዘጥፍእዎ ገንዘብ ከም ቀደም ብ100 ብ200 ወይ ትሕቲ 1000 ዘይኮነስ ኣብ ሚልዮናት ደይቡ ስለ ዝኾነ ባንክ ከይድካ ነዚ ኩሉ ገንዘብ ክተውፅእን ክተእቱን ዋላ እውን እቲ ኩሉ ምሕሳር ገንዘብ ግምት ኣትዩ ሰብ ንባንኩን መንግስቱን ስለ ዘይኣምን ኣብ መደባሱ ኣቐሚጥዎ ዘሎ ገንዘብ እዩ። ሕጂ ክፎክሰሉን ብቐሊሉ ክሕዞን ድማ ኣብቲ ከበድቲ ኣብ 50ን ኣብ 100ን እዩ ኣሽሪፉ ዝሕዞ። ሕጂ እዚ ምንቅስቃስ እዚ ኣብ ባንክ ብጀካ 10ን ብጀካ 5ን ካልእ ናይ 20ን ገለ ወዘተ ካልእ ገንዘብ ስለ ዘይመፀ በዚ ሓድሽ ናቕፋ እዩ ዝቕየር ብምባል ነዚ ገንዘብ ካብ ዘለዎ ተሓቢእዎ ዘሎ ካብ ክመፅእ ናብ ባንክ ዝተሓሰበ እዩ። ኣብ ባንክ ምስ ኣተወ ድማ ኣይክወፅእን እዩ። ምክንያቱ እቲ ተውፅኦ ገንዘብ ካብዚ ንላዕሊ ኣይከኣልን እዩ ዝብል ኣብቲ ኣዋጅ ወፂኡ ኣሎ። እንተዘይበለ እውን ኣብቲ ኣዋጅ ብኣዋጅ ዘይከይድ መንግስቲ ስለ ዝኾነ ብፍሉይ ምኽንያት ድሕሪ ሕጂ ገንዘብ ኣይወሃብን እንተኢሉ ማንም ኣበይ ኣለኻ ክብሎ እዩ። ስለዚ ንህዝቢ ገንዘቡ ክሰርቕ፣ ከጠፋፍእ፣ ክሽፍት ምዃኑ ፍሉጥ እዩ ማለት እዩ። እዚኣ እታ ትሕዝቶ ናይቲ ኣዋጅ እያ። ሕጂ ኣብታ ናይ ትማሊ ዝወፀት ኣዋጅ ካብ ኣብገስ ምኽንያቱ እዚ ከምዚ ክመፀና ከሎ ስቕ ዲና ንብል ኣብ ዝብል ክኣቱ ስለ ዝኾንኩ፣ ሕጂ ግን እንታይ ዝብል ትማሊ ተወሳኺ ሓበሬታ ብዛዕባ ምቕያር ባጤራ ዝብል ኣብዚ ናይ ትማሊ ጋዜጣ ወፂኣ ናይ ዕለት 25 ሓዳስ ኤርትራ። እዚ እንታይ ይብል ኣሎ? ካብ ዕለት ሎሚ ማለት እዩ፣ ካብ ዕለት ሓሙስ 26 ክሳብ ዕለት 2 ኣብዘን ልዕሊ ናቕፋ 20,000ን ትሕቲ ናቕፋ 100,000ን ዘለዎም ጥራይ እዩ ዝሽረፍ። ካብ 20,000 ክሳብ 100,000 ዘለዎም ሰባት ክቕበሉ እዮም። ካብኡ ዝቕፅል መዓልቲ ካብ ዕለት 3 ክሳብ 30 ድማ ንሰለስተ ዳርጋ ወርሒ ዝኸውን ድማ ካብ ትሕቲ 20,000 ዘለዎ ናይቶም ትሕቲ 20,000 ዘለዎም ሰባት ክቕበሉ እዮም። እቲ ልዕሊ 100,000 ዘለዎም ግን ኣብ ዝኾነ ግዜ ከምፅኡ ክእሉ እዮም ዝብል እዩ ዘስምዕ። ምኽንያቱ ብድብድቡ ዕለት ከይጠቐሰ ካብኡ ንላዕሊ መጠን ዝቕየር ገንዘብ ዘለዎም ግና ኣብ ባንክታት ብምኻድ ኣገልግሎት ይረኽቡ ይብል ማለት እዩ። ስለዚ ገንዘብ ናይ ምሽራፍ ኣገባብ እውን ዘርጊሖም ኣለዉ ኣብቲ ዕለታት። መቸም እዚ ካብዚ ዓይነት ክትርኢ ከለኻ ነቑጣ፣ ጸሊም ነቑጣ ታሪክ ናይ ኤርትራ ምዃኑ እዚ ጸዋታ ጽውጽዋይ እዩ። ግን እዚ ኣዋጅ እዚ ሕጂ ኣብ ብዙሕ ሕቶ ስለ ዘልዕለና ብዛዕባ ክንዛረብ ምደለኹ እብል። ስለዚ እታ ቀንዲ ተበግሳ ዘላ። ሕራይ፣ እዚ እንታይ ይኸውን መፍትሒኡ? ንሕና እንታይ ኢና ክንገብር ዝግባአና? ወይ እውን ብጥብቂ ኣበጊስካዮ ዘለኻ ፃውዒት ኣሎ። ምናልባት ብዝያዳ ኣብሪህካ ሕጂ ባዕልኻ ክተቕርቦ ዕድል ክበካ። እወ፣ እንታይ እዩ? እዚ ስርዓት እዚ ምሕሳር ህዝቢ ከም ስራሕ ተታሒዝዎ ኣሎ። እንታይ ማለት እዩ? ዋላ ቁኑዕ ዝመስል ነገር ኣቀራርብኡን ኣካይድኡን ህዝቢ ኣብ ክንዲ ህዝቢ ደልዩ ዝገብሮን ዝመኸረሉን፣ ዋ፣ እዚ ደኣ ግቡእ ናይ ንግበሮ እምበር ዝብሎን ጌርካ ከም ዝቐርብ ምግባር፣ ዝኾነ ትኩን ነገር ብትእዛዝን ብገደብ ግዜን ሰረቕቲ ስለ ዘለዉ ዘስምዕን እንዳገበርካ፣ ናይ ህዝቢ ምትእምማን፣ ነብሰ ምትእምማን ምጥፋእ እዩ ምዃኑ እዩ ዘሻቕለኒ ዘሎ። ሕጂ ዋላ እዚ ኩፖን ውሰዲ ሕጂ፣ እዚ ናይ ስፔዛ ካብቲ ድኳናት ሕድሪ ዝበሃል ወይ ድኳናት ናይ ኩፖን ኣብኡ ኬድካ ውሰድ ክበሃል ከሎ ንገዛእ ርእሱ ከም ሓገዝ ኣይኮነን መፂኡ። ንኣብነት ክእለት ዘይብልኩም ሰባት ኣብኡ ኬድኩም ክትወስዱ ትኽእሉ ኢኹም እንተዝበሃል ዕልል ምበለ ሰብ፣ መንግስቲ ሓልዩልና ንድኻታት ምበለ፣ ገንዘብ ዘለዎ ድማ ዋይ ፅቡቕ እቶም ዝሰኣኑ ረኺቦም ምበለ። ከም መዕገቲ መሰልካ እዩ ወፂኡ ሽዑ ግዜ። ማለት ንኣብነት ካብ ብገንዘብካስ ምግዛእ ክልኩል እዩ ተባሂሉ፣ ንኣብነት ሽኮር፣ ፊኖ ወዘተ ወዘተ። እቲ ዓቕሚ ዘለዎ ሰብ ከይገዝእ፣ ፈፂሙ ከይገዝእ ኢሉ ኣዋጅ ወፂኡ። ስለዚ ኩሉ ሰብ ኣብታ ንእሽተይ ድኳን ክስራዕ፣ ብምሉእ ህዝቢ እንታይ ጥቕሙ ክብል ክሻቐል ከይዱ። ከምኡውን ብዛዕባ ናይ ሃገራዊ ኣገልግሎት፣ ብዛዕባ ትምህርቲ ናይ በዓል ናቕፋ እንታይ ኢኻ ትብሎ፣ እዚ ማይ ነፍሒ ወዘተ፣ ኩሉ ኣመፃፅኡ ካብቲ ብኣዋጅን ብምኽልካልን ብምዃኑ፣ ሰብ ድማ መንግስቲ ክእዘዝ ለሚዱ ስለ ዝኾነ፣ መንግስቲ ናቱ ገይሩ ስለ ዝወስዶ፣ እዚ ድማ ቅኑዕን ፅቡቕን እዩ። ኩሉ ሻዕ መንግስትኻ ምእማን ዕሽነት ኣይኮነን፣ ሰላም ምድላይ እዩ። ኣኽብሮት ነቲ መንግስትን እግዚኣብሔርን እዩ ዝበሃል። ልክዕ ንኸምኡ ዝመፀ ስለ ዝኾነ ህዝቢ ኤርትራ ዓሽዩ ኣይኮነን ዝገብር ዘሎ። ግን ሕጂ በዚሑ። ሕጂ እዚ ኣዋጅ እንታይ ተርእየካ? ካብ ጀጁባኻ ዘሎ ገንዘብ ኣምፃዮ ኣብ ጁባ እዩ ዝብል ዘሎ። ካልእ ትርጉም ክትህቦ ኣይትኽእልን ኢኻ። ዋላ እንተተፀባበቐ ካብኡ ንላዕሊ ዝኸይድ ኣይኮነን። ከምቲ ዝበልክዮ ድሕሪ ሕጂ እቲ ኣረጊት ተቐይሩ ኣሎ። እቲ ኣረጊት ክተምፅኡ ከለኹም ሓድሽ ወሲድኩም ክትከዱ ኢኹም እንተኢሉ ተወዲኡ። ዋላ ሓንቲ ሰብ ይመፅእ፣ እቲ ኣረጊት ኣብ ባንክ ንገለ ነገር ከምፅኦ ከሎ ንሳት ሓድሽ ይህብ። ኣብ ዝኾነ ዓለም ከምኡ እዩ ዝግበር። ኣይትእወጆን ኢኻ። ሓድሽ ምውፅኡ ጥራይ ይንገር። ባንክ ዝኣተወ ገንዘብ እቲ ሓደ ይወፅእ። ሕጂ ነዚ ህዝቡ ኣሚኑ ወይ ከዓ መንግስቱ ኣሚኑ ዝኸይድ ህዝቢ ኣቦይ ወይ ሓላየ መራሒ ንዝብሎ ዘሎ መንግስቲ ከም ዝጠራጠር ገይሩ እንታይ እዩ ደልዩ፣ እንታይ ክገብር እዩ ደልዩ ይብል። መግለፂ ድማ ብጀካ እዚአን ሓፀርቲ ወተሃደራዊ ናይ ሞት ትእዛዝ ዝህባ ዝመስላ ኣዋጃት ምንም ነገር ኣይመፅእን። ስለዚ እዚ ገንዘብ እዚ ኣብ ባንክ ከይዱ ወይ ኣሽሪፍካ ክምለስ ኣይኮነን ኢሉ ሰብ ድሕሪ ሕጂ ነዚ መንግስቲ ክቐብፆ ክኽእል ኣለዎ። ክሳብ መዓስ እዩ እዚ ህዝብና ዝኾነ ነገር ዝበሎ ከም በጊዕ ተጎቲቱ ከይዱ ዝሕረድ? ደቅኻ ኢሉ ደቁ ሂቡ፣ ባዕልኻ ውረድ ኢልዎ ወሪዱ፣ ለይትን መዓልትን ዋርድያ ውፃእ ኢልዎ ሕራይ ኢሉ፣ ዝኾነ ውርደት ክመፅእ ከሎ ሕራይ ኢሉ፣ ብዘይ ደሞዝ ኪድ ኢልዎ ሕራይ ኢሉ ንዓመታት፣ ዝኾነ ይኹን ኣይትኪድ ካብ ዓዲ ሕራይ። ሕጂ ገንዘብካ ድማ ብምሉእ ካብ መተርኣስካ ኣውፂእካ ኣምፃዮ፣ በዚ ዕለት እንተዘይምፃእካዮ ኣይምለስን እንዳበለ ዘፈራርሕ ዘሎ ንምንታይ እዩ ክብል ኣለዎ። እቲ ቀንዲ ነገር ነቶም ገንዘብ ኣለዎም ዝበሃሉ ሰባት፣ ሕጂ 20,000፣ 100,000 እዩ የብሉን ዝበሃል ዘሎ። 20,000 ግን እንታይ ሓንቲ ኩንታል መሸላ ከማን ኣይትገዝእን እያ ዘላ። እቲ ዝበዝሐ ገንዘብ ዝሓዘ ሰብ ብደገ መፂእዎ ባዕሉ ዘጥረዮ ዘቐመጦ ንዕኡ ወሲዱ ብድሕሪኡ ኣብ ጅሆ ከእትዎ እዩ። ገንዘብ ወሲዱ ቀስ እንዳበልካ ሓሲብና ባዕልና ክንበካ ኢና ዝብል ዓይነት ትእዛዝ ከእትዎ እዩ ነቲ ሰብ ኣብ ከምዚ ኣዋጅ ኣእትይዎ ዘሎ። ስለዚ ህዝቢ ድሕሪ ሕጂ ይኣክል ክብል ኣለዎ። እዚ ገንዘብ እዚ ናቱ ስለ ዝኾነ ኣብ ባንክ ክወስዶ የብሉን በሃላይ ክወስዶ እዩ። ናቱ ገንዘብ እዩ። ብሓፂሩ እቲ ህዝብና እምቢ ክብል ኣለዎ ኢኻ ትብል ዘለኻ። እወ። ገንዘቡ ኣብ ጅቡኡ ሒዙ እምቢ ክብል ኣለዎ። ሕጂ ከምኡ ዓይነት እምቢታ ከምፅኦ ዝኽእል ሳዕቤን ኣብ ግምት ኣእቲኻሲ፣ ከምኡ ኢልና ክንሓቶ ንህዝቢ ንኽእል ዲና? እምቢ በል ክንብሎ ንኽእል ዲና? ከቢድ ሕቶ እዩ። ምኽንያቱ ንዓና እውን ነቶም ከምኡ ንብል ዘለና፣ ኣነ ብወገነይ ማለት እዩ፣ ካልእ ሰብ ኢልዎ ክኸውን ይኽእል እዩ ኣይክእልን ኣይፈለጥኩን፣ ግን እዚ ምናልባት ደገ ኮፍ ኢሉ ስለ ዘይምልከቶ ዝብሎ ዘሎ እዩ ዝብል ርእይቶ ክመጽእ እጽበዮ እየ። እወ። ግን ሕጂ እዚ ሕቶ እዚ ቀሊል እኳ እንተዘይኮነ፣ ክሳብ ሎሚ ዝነበረ ብቐጥታ ምፍጣጥ ምስቲ መንግስቲ ዝሓትት እዩ ነይሩ። እወ። ንኣብነት፣ ከምዚ ግበር ክብል ከሎ ኣይገብርን ትብል፣ እቲ ሓይሊ ሒዙ ዘሎ ድማ መጺኡ፣ እዚ ግበር ኢሉ ምናልባት ይኣስረካ ወይ የፈራርሓካ። ስለዚ ህዝቢ ነዚ እውን ክገብር ኣይደፈረን። እወ። እዛ ናይ ገንዘብ ግን ኣነ ኣብ ጁባይ ኣሎ፣ ኣይህብን እየ ነቲ ባንክ፣ ዝመጽእ ሳዕቤን ይምጻእ፣ ኣየሽርፎን እየ ክብል ኣለዎ እቲ ሰብ። ልክዕ እዩ፣ ምናልባት ንመነባብሮ ዝኾኖ፣ ደሓን እዚ እንተኸደ ደሓን እዩ ዝብሎ ገንዘብ ከሽርፍ ይኽእል ይኸውን፣ ወይ እዚ ኣበይ ከይከደኒ ኢሉ ዝመጸኒ ኢሉ ዝገብሮ። ብብዝሒ ዘቐመጠን ከም ውሕስነት ናይ ጡረትኡን ናይ ካልእን ዝሓዘ ሰብ ግን ይሓዞ። ንምንታይ? ካብዚ ዝተቐየረ መንግስቲ ክመጽእ ምዃኑ ክኣምን ክጅምር ኣለዎ ህዝቢ። ህዝቢሲ ብኸምዚ እናተሳቐየ ንዓመታት ክኸይድ ከም ዘይኮነ ክፈልጥ ኣለዎ። እቲ ዝመጽእ ለውጢ ንሕና ህዝቢ ንደልዮ ለውጢ ክኸውን ብኹሉ ጻዕሪ ንገብር ኣለና። ኩሉ ሰብ ይገብር ኣሎ። ውሽጢ ዘሎ፣ ደገ ዘሎ። እወ። እሱ ይተዓወት ኣይተዓወት ግን እዚ ስርዓት እዚ ብኸምዚ ኣይቅጽልን እዩ። ክወድቕ እዩ። ባዕሉ መሽሚሹ ክወድቕ እዩ። ዘኽይድ እግሪ ኣይተኸለን ኣሎ። ምኽንያቱ ኣተባቢዑ ኣጆኹም ኢሉ ዝኸይድ ቁጠባ ኣይገበረ፣ ዋላ ኣጆኻ ደሓን እቶ ዝብሎ ህዝቢ እውን ኣይገበረን። ስለዚ እንተ ብባህርያዊ ሓደጋ፣ እንተ ብካልእ እዚ ስርዓት እዚ ክወድቕ እዩ። ስለዚ እቲ ዝመጽእ ስርዓት፣ ዝኾነ ይኹን ስርዓት፣ ነዚ ጽላለ ዝመልኦ ኣዋጃት ከምዚ ናይ ናቕፋ ምቕያር ሰሪዙ ህዝቢ ዝደልዮ ነገር ክገብር ምዃኑ ሰብ ካብ ሕጂ ክተኣማመን ክኽእል ኣለዎ። እንታይ ማለት እዩ? ክተኣማመን ኣለዎ ኣብ ናቱ ናይ ምቕያር ዓቕሚ። እቲ ሰብ ኣብ ገዛ ኣሎ እዚ ገንዘብ ኣይወስዶን እዩ፣ ኣብ ባንክ ዝመጸ ይምጻእ ክብል ኣለዎ። ኣብ ገገዛ መጺኡ ኣበይ ኣሎ ገንዘብካ ኣይክብልን እዩ፣ ክብል ኣይክእልን እዩ። እሱ እንታይ እዩ ዘፈራርሖ ዘሎ? ሎሚ ዘይቀየረ ነዛ ገንዘብ እዚኣ ኣይሪኣን እዩ ዝብል ዘሎ እቲ መንግስቲ። ባዕሉ እቲ መንግስቲ ኸ ነቲ ንጽባሕ ክሪኣ ድዩ ከይሪኣ እኮ ኣየፍለጠን ስለ ዘሎ፣ ናይ ህዝቢ እምቢ ምባል፣ ዕጭ ምባል ነዚ መንግስቲ ክጅመር ክኽእል ኣለዎ። በዚ ወዲ ከምዚ ማለት እዩ። ልክዕ እዩ፣ ክንወዓውዖ ኢና ንሕና። ተቃውሞና እውን ብኻልእን በዚን ብኻልእን መገዲ ክንጅምር ኢና፣ ክንገብር ኢና። ንወዳደብ ኣለና ብዙሓት። ግን እቲ ህዝቢ ድማ በዚ፣ እንታይ ዝበሃል እሞ ብእንግሊዝ እየ ዝፈልጦ፣ ሓግዝኒ። እዚ ፓሲቭ ሬዚስታንስ ዝበሃል፣ ልኡም ተቃውሞ። እው፣ ልኡም ተቃውሞ እንታይ ማለት እዩ? ገዛ ዓጺኻ ስቕ ብምባል ዝግበር ተቃውሞ ኣንጻር ከምዚ ዓይነት ኣረሜናዊ ስርዓት ብኸምኡ እዩ ዝጅምር ናይ ህዝቢ ኣንጻር ርእይትኡ ምስማዕ። ስለዚ ኩሉ ሰብ ዝመጸ ይምጻእ፣ ካልእ እኳ ርኢና ኣለና ኢሉ ገንዘብ መጻኢ እዩ፣ ካያዳይ እዩ፣ ኣይህብን እየ ይበል። ነዚ ወረቐት ይሓዞ። እዚ ወረቐት እዚ ኣብ ዝኾነ ግዜ ዝመጽእ መንግስቲ ክፈልጦ እዩ። ኣይፈልጦን እየ ኢሉ ዝመጽእ መንግስቲ ኣይኮነን ድሕሪ ስርዓት ኢሳያስ ዝመጽእ። ስለዚ ነዚ ክበቅዕ ክኽእል ኣለዎ እቲ ህዝብና ብፍላይ። እወ፣ ኣብ ኣቐዲምካ እውን ዝጠቐስካያ ነጥቢ ኣላ፣ ኣገዳሲት ኮይና ትስምዓኒ። እቲ ነቲ ኣዋጅ ተማእዚዝካ ገንዘብካ ኣብ እተረክበሉ እዋን እውን ክመጸካ ዝኽእል ሳዕቤን ዝኸፍአ ክኸውን ይኽእል እዩ፣ እዩ መልእኽትኻ መስለኒ። እወ፣ ያ፣ ምኽንያቱ ስቕ ኢልካ ገንዘብካ ሂብካ ገዛኻ ኣይኮንካን ትምለስ፣ ሒዝካ ገንዘብ ቀይርካ ኣይኮንካን ትምለስ፣ ፎርም ምላእ፣ ክንድዚ ኣይተሽርፍ ገለ ዝብል ስለ ዘለዎ፣ ካብዚ ሳዕቤኑን ካልእ ክመጸካ ምዃኑ ምፍላጥ የድሊ። ግርም፣ ክብሮም ዳፍላ፣ የቐንየልና ግዜ ፈሊኻ ነዚ ጉዳይ ክተብርሃልና ምኽኣልካ። ተመሊስና ክንመጾ ንኸውን ኢና እቲ ርእስቲ። ሕጂ ግን ብስም ድምጺ መድረኽን ብስም ሰማዕትናን ከመስግነካ። የቐንየለይ። ሰላም ምሸት። የቐንየለይ። ኦኬ፣ ብሩኽ ምሸት። ኣብ ትሕዝቶ መደብ ሳይንስን ቴክኖሎጂን ነፃ ማእከላት ንግዲ ብዝብል ዝተዳለወ ትሕዝቶ ይኸውን። ሕጂ እውን ምክትታልኩም ኣይተቋርፁ። ማእከላት ነፃ ንግዲ። መጽናዕቲ ስነ ቁጠባ ካብ ፍርቂ መበል 19 ክፍለ ዘመን ክሳብ እዚ እዋን እዚ ብፍጥነት ይዓቢ ኣሎ። ኣብ ዝሓለፈ ልዕሊ 50 ዓመታት መጽናዕቲ ስነ ቁጠባ ካብ ካልኦት ማሕበራዊ ስነ ፍልጠታትን ካብ ተፈጥሮኣዊ ስነ ፍልጠትን መጽናዕትን ርድኢትን ክውሰድ ተራእዩ። ብሓፈሽኡ እውን ምስ ሕብረተሰብ ዝተኣሳሰሩ መጽናዕትታት ካብ ጸቢብ ናብ ሓደ ዓውዲ ዝጠመተ መጽናዕቲ ናብ ሰፊሕ ብዙሕ ዓውድታት ዘአንግድ ምርምር ማዕቢሉ። ዕቤት ስነ ፍልጠታዊ ርድኢትን ፍጥነት ምዕባለ ቴክኖሎጂን ነቶም ኣቐዲሞም ኣብ ባይታ ዝነበሩ ውህባት ዝመስሉ ሓቅታት ዝቕይር ብርቱዕ ሓይሊ ክኸውን ኣብ ዝጀመረሉ መወዳእታ 20 ክፍለ ዘመን ኣብ ማሕበራዊ ስነ ፍልጠታዊ መሰረታዊ ናይ ኣረኣእያ ለውጢ ኣጋጢሙ። ኣቐዲሙ ዝነበረ ንመኽሰብን ክሳራን ብጸቢብ መንገዲ ገሊጹ ንተኽእሎታት ቁጠባዊ ዕቤት ዝድርት ኣረዳድኣ ኣብዚ እዋን ብግብራዊ ዕቤት ሓድሽ ፍልጠትን እናሕደሩ ዝረኣኡ ብሓድሽ ሜላ ዘገልግል መሳርሒታትን ቀይሮሞ እዮም። ምስዚ ናይ ፍልጠትን ቴክኖሎጂን ዕቤት ተመራመርቲ ስነ ቁጠባ ካብቲ ልሙድ ዓንኬላታት ተሓሳስባ ብምውጻእ ዕቤት ኢንዱስትሪን ንግድን ናብ ዘድልዮም ከባቢታት ዝሕብሉ ኣገባባት ኣስተውዒሎም። ነፃ ናይ ንግዲ ማእከላት ከም ሜላ ቁጠባዊ ዕቤት ሓደ ሲሶ ሃገራት ዓለም ይሰርሓሉ። ነፃ ማለት ንግዲ ካብተን ዝሃብተማን ዝማዕበላን ክሳዕተን ሕጂ ዝብገሳ ዘለዋ ድኻታት ሃገራት ተዘርጊሑ ኣብ ብዙሓት ክፍላታት ዓለም ሓደስቲ ተኽእሎታት ቁጠባዊ ዕቤት ይፈጥር ኣሎ። ነፃ ማእከላት ንግዲ ፍርያታት ኢንዱስትሪ ዝራገፋሉ፣ ዝሰጋገራሉ፣ ዝፈርይሉ፣ ዝመሓየሽሉ ወይ እውን እንደገና ናብ ወጻኢ ዝስደደሉ ካብ ሕግታት ጉምሩክ ነፃ ዝኾነ ማእከላት እዮም። ነፃ ንግዳዊ ማእከላት ኣብ ከባቢ ዶባት፣ ወደባት ወይ እውን ዓበይቲ ኣህጉራውያን መዕርፎ ነፈርቲ ዝድኮኑ ኣብ መንጎተን ተጠቀምቲ ሃገራት ንዝህሉ ንግዳዊ ልውውጥ ዘቀላጥፍ ዘመናዊ ቁጠባዊ ሜላ እዩ። ነፃ ማእከላት ንግዲ ንመጓዓዝያ፣ ንቀረብ ጥረ ነገራት፣ ንቀረብ ጸዓት፣ ንቀረብ ዓቕሚ ሰብ፣ ንቀርበት ኣህጉራዊ ንግዳዊ ማእከላትን ንኩነታት ርግኣትን ጸጥታን ሃገራት ኣብ ግምት ብምእታው ተኽእሎታት ዕቤቱ ክግምት ይከኣል። ነፃ ማእከላት ንግዲ ነቲ ብተፈጥሮኣዊ ኣገባብ ብሰለይታ ክዓቢ ዝኽእል ቁጠባዊ ዓቕሚ ፍጥነቱ ንምቅልጣፍ ዝጥቀም ሜላ እዩ። እዚ ማእከላት ብዙሕ ናይ ጉምሩክ ይኹኑ ካልኦት ሕግታት ዝለዋወጠሉ ኣካባቢታት ብምፍጣር ኣብተን ሃገራት ዝርከብ ኣካይዳ ከይተለወጠ እቲ ዝድለ ቁጠባዊ ዕቤት ዝረጋገጸሉ ቁጠባዊ ሜላ እዩ። እዚ ሜላ እዚ ካብ 1930ታት ኣብ ሕቡራት መንግስታት ኣሜሪካ ይረአ እኳ እንተነበረ፣ ቅድሚ 50 ዓመት እዩ ዘመናዊ ቅርጺ ሒዙ። ኣብ ኣየርላንድ ዝርከብ ነፃ ዞባ ሻኖን ተባሂሉ ዝፍለጥ ማእከል ነፃ ንግዲ ካብ 1959 ንነጀው ከም ቀንዲ መወከሲ ዘመናዊ ነፃ ማእከላት ይቑጸር። እዚ ኣብ 2.5 ትርብዒት ኪሎ ሜትር ዝዓቐኑ ቦታ ዝርከብ ንእሽቶ ማእከል ኣብዚ ግዜ እዚ 7,000 ብሉጻት ሰብ ሞያ ዘስርሕ፣ ዓበይቲ ኣህጉራውያን ትካላት ዘሳትፍ፣ ዓመታዊ ልዕሊ 3.3 ቢልዮን ዶላር ንግዳዊ እቶት ዝርከቦ ቦታ እዩ። እዚ ኣብ ከባቢ ኣህጉራዊ መዕርፎ ነፈርቲ ዝርከብ ነፃ ዞባ ንፍጥነት ንግዳዊ ልውውጥ ኣቀላጢፉ ዓበይቲ ነጋዶ ዝኾና ኮርፖሬሽናት ብቐሊሉ ዝስርሓሉ ባይታ የቕርብ። ብተመሳሳሊ ዝጥቀስ ኣህጉራዊ ነጻ ንግዳዊ ዞባታት ሕቡራት ኢማራት ዓረብ እዩ። ቁጠባ ኣዝያ ጸባብ ኣብ ወሽመጥ ፋርስ እትርከብ ሃገር ምስ ነጻ ንግዳዊ ማእከላትን ንግዳዊ ምስግጋራትን ምስ ዕቤት ኢንዱስትሪን ቁጠባን ዝጓየ ፋይናንሳዊ ኣገልግሎት ዝህቡ ዓበይቲ ባንክታት ንህልው ምዕባለን ንህልው ታሪኽ እታ ሃገር ብግቡእ ዝምዝምዝ ኢንዱስትሪ ቱሪዝም ብሓደ ኣገባብ ብዝተኣሳሰረ መንገዲ ስለ ዝተሓናጸጹ እታ ብርቱዕ ጸሓይን ብርቱዕ ንፋስን ምስ ድሩቕን ርሱንን ምድረ በዳ ሑጻ ጥራይ ዝነብራ ቁንጣሮ ሃገር ኣብ ውሽጢ 40 ዓመታት ኣህጉራዊት መእከቢ ዝማዕበሉ ትካላት ዝሃብቶም ነጋዶን በጻሕትን ኮይና ኣላ። ኣብ ዙርያ ዓለም ነጻ ንግዳዊ ማእከላት ብምትካል ዝተረኽበ መኽሰባት ንቁጠባ፣ ኢንዱስትሪ፣ ጂኦግራፋዊ ኣቀማምጣ፣ ዓቕሚ ተፈጥሮኣዊ ጸጋታትን ጸዓትን፣ ተኽእሎታት መጓዓዝያ ብሳይነሳዊ ኣገባብ ብምጽናዕ ዝተበጽሐ እዩ። ነቲ ዘሎ ውሁብ ዓቕምታት ክጠልብዎ ዝኽእሉ ዓማዊል፣ ዘድልዮም ቀረባት፣ እቲ ኣታዊታት ከውዕልሉ ዝግባእ ወፍርታት ከይተጸንዐ ዝትከል ነጻ ንግዳዊ ማእከል ከም ቁጠባዊ ምርቓቕ ክቑጸር ኣይክእልን። ምስቲ ንጥፈታት ዝስዕብ ቀረብ ዝሓሰረ ፍርያታት ኣብ ሃገራዊ ዕዳጋ፣ ዕድላት ስራሕ ኣብ ውሽጢ እዚ ዞባን ካብቲ ዞባ ወጻኢ ምስኡ ተኣሳሲሩ ዝፍጠር ዕድላት፣ ናብቲ ዞባታት ክቐርብ ዘድሊ ጸዓትን ጥረ ነገራትን ዝፈጥሮ ቁጠባዊ መኽሰባት ገለ ካብቲ ፈለማ ዝጥቀስ እዩ። ህላወ ነጻ ዞባታት ንግዲ ኣህጉራውያን ትካላት ብዛዕባ ዓቕምታት ቁጠባታ ነጻ ዞባ ዝርከበላ ሃገር ዝህልዎም ኣፍልጦ ብዝግባእ ስለ ዝዓቢ፣ ዓበይቲ ኣውፈርቲ ካብ ኣብ ካልኦት ሃገራት ኣብተን ነጻ ማእከላት ንግዲ ዘለወን ሃገራት ክዋፈሩ ይሰልጦም። ነጻ ማእከላት ንግዲ ዘለወን ሃገራት ከም መርኣያ ንዕብየት ክፉት ዝኾነ ቁጠባ ፖሊሲአን ስለ ዝቑጸር፣ ኣውፈርቲ ንህላወ ነጻ ማእከላት ከም መዐቀኒ ተኣማንነት መንግስታት ቆጺሮም ኣብተን ሃገራት ይወፍሩ። ኣውፈርቲ ብዘይካ ንጥረ ነገራት፣ ጸዓት፣ መጓዓዝያን ጸጥታን ቀንዲ ዝጠልብዎ ነገር ፋይናንሳዊ ኣገልግሎት እዩ። ፋይናንሳዊ ዓቕሚ ሃገራት ብዘይ ልዑል ንጥፈት ክዓቢ ስለ ዘይክእል፣ ህላወ ነጻ ማእከላት ንግዲ ነተን ሃገራት ናይ ከባቢአን ማእከላት ፋይናንስ ዝገብረን ብርቱዕ ደፋኢ ሓይሊ ቁጠባ እዩ። ኤርትራ ኣብ ገማግም ቀይሕ ባሕሪ ብዝርከባ ደሴታትን በቲ ዘለዋ ሰፊሕ ገማግምን ንመዕረፊ ኣህጉራውያን መስመራት መራኽብ ኣዝያ ምችእቲ እያ። ዝዓበየ ክፋል ካብን ናብን ርሑቕ ምብራቕ፣ ደቡብ ምብራቕ ኤስያ፣ ማእከላይን ደቡብን ኤስያ፣ ማእከላይ ምብራቕ፣ ምብራቕን ደቡባዊ ኣፍሪቃን ኤውሮፓን ኣሜሪካታትን ዝጓዓዓዝ ንብረት ብቀይሕ ባሕሪ ይሓልፍ። ኣብተን ብኢንዱስትሪ ሕጂ ዝዓብያ ዘለዋ ሃገራት ኤስያ ዝርከባ ትካላት ንኤውሮፓን ኣሜሪካን ኣብ ዝቐረበ ዝሓሰረ ዋጋ ጉልበት ሰባትን ሕሱር ጸዓትን ዝርከበሉ ከባቢታት ብምንዳይ ካብ ዕዳጋታት ምዕራብ ዝርከብ መኽሰባትን ከዕብያ ይጽዕራ። ካብ ሃገር ዝብገስ ጠለብ ከም ጸዓት፣ ማይን መግብን ስለ ዘድልዮ፣ ኣብ ከም ኤርትራ ዝኣመሰላ ሃገራት ዘቕውም ነጻ ንግዳዊ ማእከላት ካብ ምፍላሙ ሰፊሕ ንግዳዊ ዕድላት ይፈጥር። ብዘይካ ጠለብ ሰራሕተኛታትን መሰረታዊ ጥረ ነገራትን ምስቲ ኣብ ሃገር ዝርከብ ማዕድናት ዝተኣሳሰር ፍርያት ዝስንዓ ትካላትን ነቲ ማእከላት ይጠልቦ። ካብቲ ኣብ ቀንዲ ማእከላት ኮይነን ክረኽቦ ዝኽእላ ዝነበራ ብዝሓሰረ ጥረ ነገራት ካብተን ዝሸጣ ሃገራት ካብቲ ልሙድ ዋጋ ብዝበለጸ ክገዝኦ የኽስበን ስለ ዝኾነ ሸያጦን ዓዳጎን ይኸስብሉ። ኣብ ኤርትራ ዝርከብ ዓቕሚ ትሕተ ባይታዊ ንፋሳውን ጸሓያውን ጸዓት ኣብ ሃገር ንኽህሉ ዝኽእል ዝለዓለ ኢንዱስትሪያዊ ጠለባት ኣዕጊቡ ናብ ሰፊሕ ከባቢታት ንሰደድ ዝበቅዕ እዩ። ነዞም ጸዓታት ብግቡእ ኣብ ጥቕሚ ብምውዓል ሕሱር ጸዓት ዘድልዮም ኣፍረይቲ ትካላት ብቕልጡፍ ምስሓብ ይከኣል። ኣብ ልዕሊ እቲ ካብ ነጻ ማእከላት ዝርከብ እቶት፣ ኣብ ኤርትራ ዝርከብ ብዙሕነት ባህሊ፣ ስፍሓት ታሪኽ፣ ጽባቐን ፍልልያትን ተፈጥሮ፣ ምስቲ ካልእ ብልጫታት ተኣሳሲሩ ዝምዕብልን ዝምዝመዝን ጸጋ እዩ። ነጻ ማእከላት ንግዲ ብዘይካቲ ዝህብዎ ምስ ምፍራይን ንግድን ዝተኣሳሰር መኽሰብ፣ እቲ ዝርከብ ካብ ዝተፈላለየ ኩርናዓት ዓለም ዝተኣኻኸበ ኣጠቓቕማ ቴክኖሎጂን ሳይንስን፣ ከምኡውን ቁጠባዊ ኣሰራርሓ ኣዝዩ ዓቢ መኽሰብ እዩ። እቶም ነቲ ዞባ ዝጥቀሙሉ ትካላት ኣብ ሃገር መጺኦም ዘጥርይዎ ተመክሮታት ብቐጥታ ኣብታ ሃገር ክውዕል ዝኽእል መበገሲ ዘለዎ ስለ ዝኾነ፣ እቶም ጥረ ተመክሮታት እቶም ዝዓበዩ መኽሰባት እዮም። ምስቲ ኣብ ኤርትራ ዘሎ ልዑል ሃብቲ ማዕድናት፣ ኣዝዩ ልዑል መጠን ክዙን ተፈጥሮኣዊ ተሓዳሲ ጸዓት፣ ኣብ ገማግም ቀይሕ ባሕሪ ዘለዎ ኣደዃኹና፣ ከምኡውን ኣብ ባህሊ ህዝባ ዘሎ ሰላምን ጸጥታን ዘኽብር ኣተሓሳስባ ነጻ ማእከላት ንግዲ ንምትካል፣ ኣብ ሓደ ካብቶም ኣብ ዓለም ዝመችኡ ቦታታት እያ ዘላ። ኤርትራ ኣብ ገማግም ቀይሕ ባሕሪ ካብ መላእ ኤስያ፣ ገማግም ሰላማውን ህንዳውን ውቅያኖስ ዝተበገሰ፣ ካብ ኤውሮጳን ማእከላይ ምብራቕን፣ ካብ ምብራቕን ደቡባውን ኣፍሪቃን ዘሎ ኢንዱስትርያውን ፋይናንሳውን ዓቕምታት ኣብ ዝተሓላለፈሉ ኣህጉራዊ መንገዲ ወይ እውን ቀራና መንገዲ ትርከብ። ንሰሜንን ደቡባውን ከምኡውን ንቐርኒ ኣፍሪቃ ክሳብ ምዕራብ ኣፍሪቃ ዘራኽብ ስሉጥ ምድራዊ መስመራት መጓዓዝያ ኣብ ዝትከለሉ ኸኣ ኣድላይነታ ብዕጽፍታት ክዓቢ እዩ። ቻይና ብፓኪስታን ኣቢላ ናብ ወሽመጥ ፋርስ ዝኣቱ ቁጠባዊ መተሓላለፊ ኣብ ትኸፍተሉ ዘላ እዋን፣ ዝበዝሐ ንግዳዊ ልውውጥ ቻይናን ኣፍሪቃን ብመንገዲ ወሽመጥ ፋርስን ወደባት ምብራቕ ኣፍሪቃን ይኸውን። ካብ ሃገራት ኣፍሪቃ ናብ ቻይና ዝለኣኽ ሰደድ እውን በዚ መንገዲ እዚ እዩ ክሓልፍ። ኤርትራ እትርከበሉ ኣብ መንጎ ኣፍሪቃን ኤስያን ኤውሮጳን ዝርከብ ኣደኻኹናኣ ብቕልጡፍ ማእከል ኢንዱስትሪን ንግዳዊ ልውውጥን ኮይና፣ ብፋይናንስን ኣህጉራዊ ቱሪዝምን ቴክኖሎጂካዊ ገስጋስን ክትዓቢ ትኽእል ሃገር ይገብራ። ህዝቢ ኤርትራ ሃገሩ ብምርጭኡ እናካየደ ብዝኸስቦ ቁጠባዊ መንገዲ ክጓዓዝ ኣብ ዝብገሰሉ ቀረባ ዓመታት፣ ማእከላት ነጻ ንግዲ ኣብ ምድራዊ ዶባታ፣ ኣብ ገማግም ባሕርን ኣብ ደሴታት ኤርትራ ቁጠባዊ ጸጋታት ከተለልን ናብ መጻኢኣ ክትበጽሕን ዝሕግዙ ኣገደስቲ ሜላታት ቁጠባዊ ዕቤት ክኾኑ እዮም። መደብና ንምዝዛም ጽማቕ ዜናዊ ትሕዝቶ እንሆ፣ ክቡራት ሰማዕትና። መሰረታዊ ዕላማ ምቕያር ወረቐት ናይ ባጤራ ናቕፋ ኣብ ኢድ ውልቀ ሰባት ተኸዚኑ ዝጸንሐ ገንዘብ ንምምራኽ ምዃኑ እንዳተነጸረ ይመጽእ ከም ዘሎ ተገሊጹ። ኣብ ማይ ሑጻ ንተጋደልቲ ተባሂሉ ዝተሃንጸ ገዛውቲ ነቶም ኣብ ዝተፈላለየ ፕሮጀክትታት ዕደናን ህንጻን ክሰርሑ ኣትዮም ዘለዉ ቻይናውያን ሰራሕተኛታት ክወሃብ ካብ ቤት ጽሕፈት ፕረዚደንት መምርሒ ከም እተመሓላለፈ ተገሊጹ። ኣብ መዓስከር ደንደን ቃኘው ብዙሓት ገዳይም ተጋደልትን ስንኩላንን ምስ ስድራ ቤቶም ኣብ ጸበብቲ ክፍልታት ይቕመጡ ምህላዎም ዝፍለጥ ኮይኑ፣ እዚ ካብ ቤት ጽሕፈት ፕረዚደንት ተዋሂቡ ዘሎ ሓድሽ ውሳነ ነቶም ኩነታትና ክመሓየሽ እዩ ዝብል ሓሳብ ሒዞም ዝጸንሑ ተጋደልቲ ኣቐጢዕዎም ምህላዉ ተፈሊጡ። ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ዝቆጻጸሮ ስምምዕ ሚኒስትሪ ጸዓትን ማዕድንን ምስቲ ኣብ ከባቢ ዛራ ዕደናዊ ንጥፈታት ከተካይድ መዲባ ከም ዘላ ዝንገረላ ናይ ቻይና ኩባንያ ኣብ ዝመጽእ 4ን 5ን ታሕሳስ ተራኺቡ ኣብ ዝተበጽሐ ውዕላት ክፈራረም መደብ ከም ዘሎ ወኪላት ድምጺ መድረኽ ካብ ውሽጢ ሃገር ሓቢሮም።